ቋንቋ ፍቕሪ። ስነ ልቦናዊትን ፍልስፍናዊትን ንነባሪ ፍቕራዊ ዝምድና ዝዳህሰሰት መጽሓፍ። ትርጉም ፍትሓዊ እስጢፋኖስ። ቋንቋ ፍቕሪ። ሰላም ዝኸበርኩምን ዝኸበርክንን ተኸታተልቲ መደባት ሲነማ ሰመረ፣ ከመይ ትኾኑ? ኣብ ህይወትኩም ሙሉእ ጥዕና፣ ኣብ ስራሕኩም ድማ ዓወትን ኣሳልጦን እናተመነና፣ መበል 18 ክፋል ስነ ልቦናዊትን ፍልስፍናዊትን መጽሓፍና ቋንቋ ፍቕሪ ሒዝና መጺና ኣለና። ኣብ ዝሓለፈ ክፋል ንራብዓይ ቋንቋ ፍቕሪ ዝዳህሰሰ ናይ ሜርን ማርቆስን ዛንታ ኢና ኣካፊልናኩም ኔርና። ንሎሚ ድማ መቐጸልቱ ኢና ናባኻትኩም ከነብሎ፣ ደጊምና ንምክትታልኩም ብኽብሪ ንዕድም። ኣብ ቀረባ እዋን ሓንቲ በዓልቲ ሓዳር ከምዚ ኢላትኒ ነይራ። ዶክተር፣ ንብምሉኣቶም መሓዙተይን ኣዕሩኽተይን ናብ ናትካ ሰሚናር ክሰዶም እየ በለትኒ። ንምንታይ ከምኡ ክትገብር ከም ዝደለየት ምስ ሓተትክዋ፣ ምኽንያቱ ሰሚናርካ ንሓዳርና ብቕልጡፍ ስለ ዝቐየሮ። ቅድሚ ናብ ሰሚናርካ ምምጻእና፣ በዓል ቤተይ ኣብ ዝኾነ ስራሕ ገዛ ሓጊዙኒ ኣይፈልጥን። ካብ ኮሌጅ ብሓደ ኢና ስራሕ ዓለም ጀሚርና። እዚ እናኾነ ግን ስራሕ ገዛ ንዓይ ጥራይ እዩ ዝምልከት ነይሩ። ድሕሪ እቲ ዘይምኖ ሰሚናርካ ግን ዘይከም ቀደም፣ እንታይ ክሕግዘካ ሃኒ? ወይ ከኣ ሎሚ ምሸት ስራሕ የብለይን እሞ ቴሌቪዥን ጥራይ ካብ ዝርእስ እንታይ ክሰርሕ? ሓገዝ ኣብ ዘድልየኪ ጸውዕኒ ክብለኒ ጀሚሩ። እዚ ንዓይ ተኣምራት እዩ። ኣብቲ መጀመርታ ኣኣምኖ ኣይነበርኩን። ንግዜኡ ይብል ነይረ። እዋ፣ ዝገርመካ ግን ድሮ 3 ዓመት ኮይኑ ኣብ ስራሕ ገዛ ካብ ዝሕግዘኒ። ኣብ መጀመርያ ብዙሕ ዘስሕቕ ነገራት ይፍጽም ነይሩ። ጽቡቕ ከኣ የስሕቐና ነይሩ። ብፍሉይ ነስተማቕሮ ነይርና። ክምህሮ እንከለኹ ሕጉስ ነይሩ። ኣነ እውን ከምኡ ሕጉስቲ። ሓደ መዓልቲ ከስሕቐካ፣ ድራር ክሰርሕ ኢሉ ዘይቲ መሲልዎ ነዛ ድስቲ ሊሊ ምልእ ኣቢልዋ። ክነግረካ ኣይክእልን፣ ብሰሓቕ ፈሊሕና ኢና ካርካር ካርካር ኢልና ስሒቕና። መጀመርታ ጓሓፍ ኣብ ዝጓሓፈሉ ኸኣ፣ እቲ መጓሓፊ እንጥቀመሉ ቀዳድ ጀሪካን ኣብታ መኪና ገዲፍዎ መጺኡ። እዚ እናኽገብር ግን ልበይ ብፍቕሪ ይምላእ ነይሩ። ዋው! ንኣይ ኢሉ ይገብሮ ምንባሩ ልበይ ብሓጎስ ትፍሳህ። ብቋንቋይ ክዛረበኒ ምስ ጀመረ፣ ምልእቲ ሰበይቲ ምዃነይ ክስምዓኒ ጀሚሩ። ሰብኣይካ ብቋንቋ ፍቕርኻ ክዛረብ ካብ ዝጥዕም ቋንቋ የለን። ኣብዚ ሕጂ እዋን ኩሉ ክኢሉ፣ ኣብ ነፍሲ ወከፍ ንጥፈት ናይ ገዛ ይሕግዘኒ ኣሎ። ንኽልቴና ዝኸውን ግዜ እውን ክንረክብ ክኢልና ኣለና። ምኽንያቱ ኣነ ንበይነይ ዝሰርሖ ስራሕ ነዊሕ ግዜ ይወስደለይ ነይሩ። ኣነ እውን ቋንቋ ፍቕሩ መሊኸስ ቆፎ ፍቕሩ ምልእቲ ከም እትኸውን ገይረያ እየ በለትኒ። እዛ ሰበይቲ ዝበለቶ ንኣና ብሓቂ ቀሊል ድዩ? ከነተግብሮኸ ይከኣል ዶ ይኸውን? ብርግጽ ብርግጽ ቀሊል እዩ። ክትግበር እውን ይከኣል እዩ። በዓል ቤት እዛ ሰበይቲ ከምኡ ብምግባሩ እዩ ፍቕሪ ዝመልኦ ሓዳር ዝመርሕ ዘሎ። ነቲ ን35 ዓመታት ምስኡ ዝነበረ ኣረጊት ዓለባ ኣተሓሳስብኡ ተርቲሩ ብምቕዳድ እዩ ደርቢዎ ዝርከብ። ሓርነቱ ኣዊጁ ድማ ብሰላም ይነብር ኣሎ። ከምዚ ንኽትገብር ጻዕሪ ከም ዘድሊ፣ ብማና ከም ዘይመጽእን ዋጋ ከም ዘኽፍለናን ጽቡቕ ገይሩ ምነገረና ነይሩ። ኮይኑ ግን ንኣረጊት ኣተሓሳስባ፣ ስርሓት ገዛ ንሰበይቲ ጥራይ እዩ ዝምልከት ክንብድህ እንተኽኢልና፣ ፍቕሪ ዝሰፈኖ ሓዳር ክንመርሕን ሕጉስ ህይወት ክህልወናን እዩ። እቲ ገነት ኣብ ምድሪ ዝደሊ እምበኣር ኣተሓሳስብኡ ይቐይር። ሰበይቲ እውን ኣብ ገዛ ኮፍ ኢላ ስራሕ ገዛ ጥራይ ክትሰርሕ ክትሓስብ የብላን። ወድና ጓልና ኣተሓሳስባና ንበድህ። ናብ ሓሙሻይ ቋንቋ ፍቕሪ ንሰግር ኣለና ክቡራት ተኸታተልትና። ቅድሚኡ ግን ጽሟቕ ናይዚ ምዕራፍ ብጽሞና ተኸታተሉ። ቋንቋ ፍቕሪ መጻምድትና ግብሪ ሃዋርያ እንተ ደኣ ኮይኑ፣ ሓደ፣ ብመጻምድትኻ ንዝቐረበልካ ዕድመ ናይ ሓገዝ ብዘይተረፍ ብዝርዝር ጸሓፎም። ካብዞም ዝርዝራት ዝመረጽካዮ ኣብ ሰሙን ሓንሳብ ከም መርኣያ ፍቕሪ ኣተግብሮም። ክልተ፣ ብገዛእ ኢድካ ናይ ክቢ ቅርጺ ዘለዎ ካርድ ብምድላው ከምዚ ዝስዕብ ግበር። ሎሚ ኣብ ልዕሌኺ ዘለኒ ፍቕሪ ንምርኣይ ምድሪ ቤት ክውልውል እየ። ኣቑሑ ገዛ ክሓጽብ እየ። ጨርቀ መርቂ ቆልዓ ክሓጽብ እየ። ጸብሒ ክሰርሕ እየ። ወዘተ። ካብዚኣቶም ወጻኢ ካልእ ክትገብሮ እትኽእልን ብምጽሓፍ ንበዓልቲ ቤትካ ሃባ እሞ ካብኡ ዝመረጸቶ ሓግዛ። ሰለስተ፣ ንመጻምድትኻ ኣብዛ ትቕጽል ወርሒ ንስኻ ክትገብሮም እትጽበየካ 10 ንጥፈታት ኣብ ቆጽሊ ወረቐት ዘርዚራ ክትህበካ ሕተታ። ነቶም ዝርዝራት ከከም ኣገዳስነቶም ካብ 1 ክሳብ 10 ብተርታ ከም ዝስርዑ ናይ ምግባር ሓላፍነት ኣሎካ። ብመሰረት ደረጃ ኣገዳስነቶም ድማ ብቁጽሪ 1 ብምጅማር ብፍቕሪ ኣተግብሮም። ከምዚ እንተ ደኣ ጌርካ ምስ ሕጉስቲ መጻምድቲ ንምግባር ተዳሎ። ኣርባዕተ፣ መጻምድትኻ ኣብ ገዛ ኣብ ዘይትህልወሉ እዋን ምስ ደቅኻ ብምዃን ኩሉ ንጥፈታት ናይ ገዛ ኣከናዊንካዮ ጽናሕ። መጻምድትኻ ኣብ ገዛ ስራሕ ኣሎኒ ኢላ ኣብ እትመጻሉ እዋን ስራሕ ተጻፊፉ ምስ ዝጸንሓ ካብዚ ዝዓቢ መግለጺ ፍቕሪ የለን። እዚ እዩ ግብሪ ሃዋርያን። ዝያዳ ተዘካሪ ክትገብሮ እንተ ደኣ ደሊኻ ኩሉ ስራሕ ኣጻፊፍካ ምስ ደቅኻ ብምዃን ምሳሕ ኣዳሊኻ እትው ክትብል እንከላ ሳርፕራይዝ! ኣዚና ኢና ነፍቅረኪ በልዋ። እቲ ግብረ መልስኸ? እቲ ግብረ መልሲ ሕጂ ክነግረካ ክጽግመኒ እዩ። ሓሙሻይ፣ መጻምድትኻ ቀጻሊ ሓንቲ ዘይገበርካያ ኢላ እትጭቕጭቐካ ስራሕ እንታይ ኣላ? ነቲ ምጭቕጭቓ ስለምንታይ ካብ ከም ቆይቂ ከም ርእይቶ ዘይትርእዮ? መጻምድትኻ ከምዚ ኣብ እትገብረሉ እዋን ንኣኣ ኣዝዩ ኣገዳሲ ምዃኑ ምስትውዓል የድሊ። ምስትውዓል፣ ምስትውዓል። ነዛ ናይ ቀጻሊ ዘረባ ክትገብራ እንተተኻኢሉ ካብ 1000 ጽገሬዳ ንላዕሊ ፍቕሪ ትገልጽ እያ። ሽዱሽተ፣ መጻምድትኺ ካባኺ ንዝጽበዮ ግብረ ሃዋርያን ብቆይቁን ጸርፍን ዘሰነዮ እንተ ደኣ ኮይኑ፣ ኣብ ክንዲ ብቆይቂ ምምላስ ወይ እውን ንምስርሑ ምእዳብ ነቲ ቆይቆታት ብእወታዊ ቃላት ጽሒፍካ ሃብዮ። ብኸምዚ ስፍርዮ። ክብረተይ፣ ኣዝየ እየ ዘፍቅረካ፣ ኣዚኻ ህርኩስ ሰብኣይ ኢኻ። ሰበይትኻ ብምዃነይ ወትሩ ምስ ተሓጎስኩ እየ። ዝጽሕፈልካ ዘለኹ ከመስግነካ ኢለ እየ። ኣብ ዝሓለፈ ሰሙን ኣጋይሽ ምስ መጹና፣ ብድሕሪ ምኻዶም ደኺመ ምንባረይ ተረዲኡካ ስለ ዝሓገዝካኒ ብልቢ ይመስግነካ ኣለኹ። እንተ ደኣ ኢልክዮ፣ ካልኣይ መዓልቲ ኣብ ጎንኺ ኮይኑ ክሰርሕ ክህወኽ እዩ። ከይፈተንኪ ኣይከውንን እዩ ኣይትበል እሞ፣ ሃየ ካብ ሕጂ ፈትንዮ። ሸውዓተ፣ ንመጻምድትኻ ዘገድስ ዓቢ ግብረ ሃዋርያን ግበር እሞ፣ ምስ ወዳእካ ስማ ብምጽሓፍ ኣብኡ ግደፈላ። እቲ ጽሑፍ ከምዚ ምዃኑ ኣረጋግጽ። ንኽብርቲ በዓልቲ ቤተይ ወይዘሮ ምስ ፍቕሪ። ፌርማኻ ግበረሉ። ኣብቲ ባዶ ቦታ ድማ ስማ ጽሓፍ። ሸሞንተ፣ ካብ ግዜ ንላዕሊ ገንዘብ እንተ ደኣ ሃልዩካ፣ ነቲ ኣነ ክገብሮ ኣለኒ ትብሎ ንጥፈታት ናይ ገዛ ብገንዘብካ ዝኽፈል ሰራሕተኛ ቆጺርካ ኣስራሓዮ። ንስኻ ኣብ ዘይብሉ ግዜ እውን እንተኾነ ግብረ ሃዋርያን ክትፍጽም ይከኣል እዩ። መጻምድትኻ ግን ሓላፍነት ወሲድካ ትገብሮ ከም ዘለኻ ክትፈልጥ ኣለዋ። ታሽዓይን ናይ መወዳእታን፣ ንመጻምድትኻ ከም መርኣያ ፍቕሪ እተርእዮ ተግባራት ግብረ ሃዋርያን እንታይ ምዃኑ ተወከሳ። ንምትግባሩ ግን ግዜ ዘይምቕታል፣ ነገራት እናተረዳእካ ካብ ምግባር ዝዓቢ መግለጺ ፍቕሪ የልበን እሞ ሃየ ተግብሮም። ሓሙሻይ ቋንቋ ፍቕሪ ኣካላዊ ምትንኻፍ። ኣካላዊ ምትንኻፍ ሓደ ካብ ፍሉጣት ምልክታት ስምዒታዊ ፍቕሪ ምዃኑ ዝኾነ ሰብ ኣይስሕቶን እዩ። ኣብ ቆልዑ ዝተገብሩ ዝተፈላለዩ መጽናዕታት ከም ዝሕብርዎ፣ እቶም ዝያዳ እንሓቕፎምን ደጋጊምና እንስዕሞምን ህጻናት ጥዑይ ስምዒታዊ ፍቕሪ ከማዕብሉ እንከለዉ፣ እቶም ንነዊሕ ግዜ ንበይኖም እንገድፎም እሞ ድማ ዘይንሓቕፎምን ዘይንስዕሞምን ቆልዑ ግን ጥዑይ ስምዒታዊ ፍቕሪ ኣየማዕብሉን። እዚ ማለት ሓደ ብግቡእ ዝሕቆፍ ቆልዓ ምሉእ ርእሰ ተኣማንነት ዘለዎ ኮይኑ ክዓቢ እንከሎ፣ እቲ ሓደ ግን ርእሰ ምትእምማን ዝጎደሎ፣ ስምዒቱ ብግቡእ ዘይገልጽ ኮይኑ ይዓቢ። ኣካላዊ ምትንኻፍ ኣብ ሓዳር ኣዝዩ ወሳኒ ቋንቋ ፍቕሪ እዩ። ኣእዳው ምጭባጥ፣ ምስዕዓም፣ ምትሕቑቓፍ፣ ከምኡውን ጾታዊ ርክብ ተግባራት ስምዒታዊ ፍቕሪ እዮም። ንገለ ሰባት ኣካላዊ ምትንኻፍ ቀዳማይ ቋንቋ ፍቕሪ እዩ። ኣካላዊ ምትንኻፍ ዘይብሉ ፍቕሪ፣ ፍቕሪ ኮይኑ ኣይስምዖምን። ኣካላዊ ምትንኻፍ ዘካይዱ ፍቑራት ቆፎ ፍቕሮም ወትሩ ምልእቲ እያ። ኣብ መጻምድቶም ሓያል ፍቕሪ የማዕብሉን ኣብ ውሑስ ፍቕሪ ይነብሩን። ናይ ቀደም ዘመን ሰባት "ልቢ ሰብኣይ እትረኽበሉ ዝቐረበ መንገዲ ከስዑ እዩ" ዝብል ብሂል ይጥቀሙ። ነዚ ፍልስፍና እዚ ዝፈለጠት ሰበይቲ ኣስቢሓ ትቐትለካ ዝብል እውን ይውስኹ። እዚ ክብሉ እንከለዉ ነታ ኣካላዊት ልቢ ንማለት ዘይኮነ ንድሌታት በዓል ቤታ ማለቶም ምዃኑ ምዝካር የድሊ። ሓደ ሰብኣይ ብዛዕባ በዓልቲ ቤቱ ዝበለኒ ብምክፋል እስከ ክጅምር። በዓልቲ ቤተይ ወሓለ ኸሻኒት እያ። ምግቢ ንኸተዳልው ኣብ ክሽነ ሰዓታት እያ ትገብር። ብፍቕሪ ኸኣ እያ ትሰርሖ። ብሉጻትን ግዜ ዝወስዱን ምግብታት እያ ተዳሉ። ኣነ ግን ብዙሕ ግዜ ስጋን ድንሽን እየ ዝፈቱ። ስለ ዝኾነ ኸኣ ግዜኣ ንኾንቱ ተባኽን ምህላዋ ነግራ እየ። ፈጺማ ግን ኣይትሰምዓንን እያ። እኳ ደኣ ሕማቕ ይስምዓን ንስርሓ ከም ዘየድንቐላን ብናይ ሓዘን ኣንደበት ትምልሰለይ። ከምኡ ክትብል እንከላና ብኣይ ተስፋ ዝቖረጸት ትመስል። ኣነ ኣድንቓ እየ። እቲ ዘሕርቐንን ዘይቅበሎን ግና ምግቢ ኸተዳሉ እተህልኾ ግዜን ጉልበትን እዩ። ቀለልቲ ምግብታት እንተትሰርሕ ብዙሕ ናይ ሓባር ግዜ ምረኸብና መስለኒ። ካልእ ነገራት ንኸተጻፍፍ ከኣ ግዜ ምረኸበት በሃላይ እየ። ብርግጽ እቶም ካልእ ነገራት ዝብሎም ዘሎ ንእኡ ስምዒት ዝህብዎ ነገራት ማለት እዩ። ናይዚ ሰብኣይ በዓልቲ ቤት ኣብ ብስጭት እትነብር ወይዘሮ እያ። በዓልቲ ቤትካ ከምኡ ከይትህሉ ኣስተውዕል። ንሳ ኣብ ዝዓበየትሉ ስድራ ቤት ወላዲታ ኣዝያ ንፍዕቲ ከሻኒት መግቢ እያ። ኣቦኣ ድማ ነቲ ትገብሮ ዝነበረት ጻዕሪ ንወላዲታ የድንቐላ ምንባሩ እያ ትፈልጥ። ኣዲኣ ብፍቕሪ ክትክሽን እንከላ ንሳ እውን ኣብ ሓዳራ ከምኣ ክትከውን ተመኒያ ዓብያ። ካብ በዓል ቤታ ድማ ከምቲ ኣቦኣ ንኣዲኣ ዝብላ ተጸብያ። ብዝኾነ ኣይሰመረላን። ኣቦኣ ንኣዲኣ ዝብላ ዝነበረ ናይ ኣድናቖት ቃላት ብቕድሚ ዓይና ሕልፍ ሕልፍ ይብልዋ። ምግቢ ንኽምገብ ኢለ ኣብ ጣውላ ኮፍ ኣብ ዝብለሉ ግዜ ልበይ ብፍቕሪ ክመልእ ይርዳእኒ። ኣነ ዓጸፋ ከም ዘፍቅረኪ ኸኣ ንምግብኺ ብፍቕሪ ከስተማቕሮ ከለኹ ይርዳእኪ ኸውን መቸም። ኣቦኣ ክኢላ ተጠቃሚ ፍቕራዊ ቃለ ምስክርነት እዩ። ኣብ ገዛ ይኹን ኣብ ደገ ብዛዕባ ኣከሻሽና ሰበይቱ ተዛሪቡ ዝጸግብ ሰብኣይ ኣይነበረን። እዛ ቆልዓ እምበኣር ከም ኣዲኣ ክትከውን ዘገደዳ እዚ እዩ። እቲ ጸገም ነቦኣ ስለ ዘይተመርዓወት እዩ። በዓል ቤታ ካልእ ቋንቋ ፍቕሪ ዘለዎ ኮይኑ ጸኒሑ። እንታይ ይገበር? ዝበዝሑ ሰባት ነዚ ዕድል ይብልዎ። ሓዳር ግን ብምርጫኻ እምበር ብዕድል ኣይንበርን እዩ። ምዚ ሰብኣይ ኣብ ዝገበርክዎ ዝርርብ ካልእ ነገራት ዝበሎ ስጋዊ ርክብ ማለቱ ምዃኑ ቀልጢፈ ተረዲአዮ። በዓልቲ ቤቱ ኣብ ስጋዊ ርክብ ጽቡቕ ግብረ መልሲ ክትህቦ እንከላ ኣብ ሕቑፎኣ ምህላው ክቱር ፍቕሪ ይስምዖ። ብዝኾነ ይኹን ምኽንያት ብዘየገድስ ስጋዊ ርክብ ካብ ምግባር እንተበኺራ እቲ ንኽትምስጦ ኢላ እትገብሮ ወሓለ ኣከሻሽና ከም እተፍቅሮ ብፍጹም ከረጋግጸሉ ኣይክእልን እዩ። ነቲ እትገብሮ ውሕሉል ኣከሻሽና ኣትኪሉ ኣይቃወሞን እዩ። ነቲ ንሱ ፍቕሪ ኢሉ ዝኣምነሉ ግን ክትከኣሉ ኣይከኣለን። ስጋዊ ርክብ ሓደ ካብ ላህጃታት ኣካላዊ ምትንኻፍ ቋንቋ ፍቕሪ እዩ። ከም ካልኦት ናይ ስምዒት ህዋሳት ኣካላዊ ምትንኻፍ ኣብ ሓደ ዝተወሰነ ቦታ ናይ ኣካላትና ዝተሓጽረ ኣይኮነን። ዳርጋ ኣብ ነፍሲ ወከፍ ስድራ ኣካላትና ንኣሽቱ ስምዒታት ዝቕበሉ ቦታታት ኣለዉ። እዞም ተቐበልቲ ስምዒት ዝኾኑ ቦታታት ኣብ ዝትንከፍሉ ግዜ መትንታትና ብቕጽበት ናብ ሓንጎል መልእኽቲ ብምብጻሕ ግብረ መልሲ ከም ዝወሃብ ይገብሩ። በዚ ድማ ሓንጎልና ዝህቦ ግብረ መልሲ ምስቲ ድፍኢት ዝተኣሳሰር ይኸውን። ቃንዛ፣ ፍስሃ፣ ቁሪ ወይ ሙቐት ወዘተ ይስምዓና። ፍቕሪ ወይ ጽልኢ እውን ይስምዓና። ኣካላዊ ምትንኻፍ ዝምድና ይሃንጽን የዕኑን፣ ከምኡ እውን ጽልኢ ወይ ፍቕሪ የመሓላልፍ። ገለ ክፋላት ኣካላትና ካብ ካልእ ክፋል ኣካላትና ንላዕሊ ምስ ዝትንከፉ ቀልጢፉ ከም ዝስማዓና ዝገብሩ ክፋላት ኣለውና። ንኣብነት ኣብ እዝንናን ኣብ ኢድናን ኣብ እንተሓዘሉ ሓደ ዓይነት ስምዒት ክስማዓና ኣይክእልን እዩ። እዝንና ካብ ኢድና ንላዕሊ ተነካኢ ወይ ተተንካፊ እዩ። እዚ ዝኾነሉ ምኽንያት እቶም ስምዒታት ዝቕበሉ ንኣሽቱ ክፋላት ኣብ ኩሉ ኣካላትና ብምዕሪ ዝተዘርግሑ ኣይኮኑን። ጫፍ መልሓስና ሓደ ካብ ተነቀፍቲ ማለት ምስ ዝትንከፍ ዝያዳ ስምዒት ካብ ዝፈጥሩ ክፋላት እዮም። መንኩብና ግን ከም መልሓስና ምስ ተተንከፈ ዝፈጥሮ ፍልልይ ናይ ስምዒት የለን። ጫፍ ኣጻብዕትን ኣፍንጫን ከዓ ምስ ተተንከፉ ዝያዳ ብቐሊሉ ዝስምዖም ክፋላት እዮም። ኣካላዊ ምትንኻፍ ዝምድና ይሃንጽን የዕኑን። ብኣካላዊ ምትንኻፍ ፍቕሪ ወይ ጽልኢ ከተመሓላልፍ ይከኣል እዩ። ንሓደ ቀዳማይ ቋንቋ ፍቕሩ ኣካላዊ ምትንኻፍ ዝኾነ ሰብ ኣካላዊ ምትንኻፍ ካብቲ "የፍቅረካ እየ" ወይ እውን "ኣነ እኮ ጸላእካ እየ" ዝብሉ ቃላት ንላዕሊ ትርጉም ይህቦም። ኣካላዊ ምትንኻፍ ልዕሊ ቃላት ይርድእዎ። ንቆልዓ ኣብ ገጽ ምጽፋዕ ጽቡቕ ኣይኮነን። ቀዳማይ ቋንቋ ፍቕሪ ኣካላዊ ምትንኻፍ ንዝኾነ ቆልዓ ኸኣ ዝያዳ ኣዕናዊ እዩ። ምዉቕ ሕቕፎ ንሓደ ህፃን ፍስሓ ይፈጥረሉ። ቋንቋ ፍቕሩ ኣካላዊ ምትንኻፍ ንዝኾነ ቆልዓ ምዉቕ ሕቕፎ ብቓላት ዘይግለጽ ፍቕሪ ከም ዝስምዖ ይገብር። እዚ ኣብ ህፃናት ዝረኣናዮ ሓቂ ኣብ ዓበይቲ እውን ይሰርሕ እዩ። ከመይ ይሰርሕ? ኣብ ዝቕጽል መበል 19 ክፋልና ሒዝና ክንመጽእ ኢና። ደጊምና ስለ ምክትታልኩም ኣዝና ነመስግን። ከምቲ ወትሩ ንብሎ ኣብ ኮመንት ርእይቶኹም ኣስፍሩልና። ኣብዚ ዘለናዮ ሰላም ቅነ።